ሰላም ሰላም ቤተሰብ፣ ከመይ ቀኒኹም? ደሓን ዶ ቀኒኹም? ራምቦ እየ። ራምቦ ድማ ኣብ ከተማ ሽረ እንዳስላሰ ከምቲ ልሙድ ከም ትፈልጡኒ ናይ ጎደና ሕቶታት እንዳሓተትኩ ኣብ ሳሚ ቲቪ 77 ዝብል ዩቲዩብ እንዳሰራሕኩ ዝጸናሕኩ እየ። ሕጂ ድማ ፍልይ ብዝበለ ማለት እዩ ኣብ ሽረ እንዳስላሰ ኮይኑ ብ01 ምውጻእ ጉና ማለት እዩ ንዓዲ ሓነ ምውጻእ ንዝተፈላለዩ ሰባት እንዳሓተትኩ እየ ዘለኹ ኣብ ጽርግያ። ብደንቢ ተኸታተሉኒ። ኣቲኹም ኣብዛ ዩቲዩብ እዚኣ ሳሚ ቲቪ 77 ትብል ኣቲኹም ድማ ሳብስክራይብ ጌርኩም ትሕዝቶታተይ ተኸታተልዎ። ዳይ ሕጂ ምሳይ ጽንሑ፣ እንዳሓተትኩ ክኸይድ እየ። ምሳይ ጽንሑ። ሰላም ድዩ? ከመይ ሰላም ዶ? ሰላም፣ ምስ ምን ኣለና? ፍትሓዊት። ፍትሓዊት፣ ኣነ ያው ናይ ጎደና ሕቶታት፣ ዝተፈላለዩ ሕቶታት እንደ ዝሓትት ኣብ መንገደይ ንጸናሕኒ። ክሓተኪ ፍቓደኛ ዲኺ? ችግር የብሉ። ሕራይ እሺ። ኣብ መንጎ ትግራይን ኤርትራን ዝርከብ ዓብዪ ሩባ እንታይ ይበሃል? ቀይሕ ባሕሪ። ኣይኮነን። ካልእ ዕድል ክምልሰልኪ እየ። እንታይ ይብለኪ ኣለኹ መስለኪ? ኣብ መንጎ ትግራይን ኤርትራን ዝርከብ ዓቢ ሩባ ኢለኪ። ኣይፈልጥን። ኣይፈለጥክዋን። ኣይትፈልጥዮን? እሺ፣ መረብ ክበሃል ከ ሰሚዕኪ ትፈልጢ ዶ? እወ፣ መረብ ክበሃል ማ ሰሚዐ፣ ግን መልሱስ ኣይፈልጥን። ሕራይ እሺ፣ ኣብ መንጎ ኤርትራን ትግራይን ዝርከብ ዓቢ ሩባ መረብ እዩ ዝበሃል። እሺ፣ ካልእ ሕቶ ክውስኸኪ እየ። ካብ ኢትዮጵያ እቲ ዝነውሐ እምባ እንታይ ይበሃል? ክንደይ ሜትሮ ኸ እዩ? እዚ እውን ኣይፈለጥኩ። እምባላጀ ዶ ይኾን? ኖ፣ ባሕሪ። ፈትኒ፣ ፈትኒ። ኣይፈለጥኩ። እስኪ መልሲ ንገረኒ። ብጣዕሚ እየ ከቢድ። ካብ ኢትዮጵያ እቲ ዝነውሐ እምባ እንታይ ይበሃል? ክንደይ ሜትሮ ኸ እዩ? ቁመቱ ንላዕሊ ሲ ክንደይ ሜትሮ እየ ዝብለኪ ዘለኹ። እምባ ራስ ደሽን ኣይተማሃርኪን ዶ? ራስ ደሽን። እምባ ራስ ደሽን። እምባ ራስ ደሽን ያው ሜትሮ 4620 እዩ። እቲ ዝዓበየ ናይ ኢትዮጵያ እምባ ማለት እዩ። ሕራይ ካልእ ሕቶ ክውስኸኪ እየ። ለቆታ ማለት እንታይ ማለት እዩ? ካብ ምንታይ ይስራሕ? ንምንታይ ከ ይጠቅም? ለቆታ ማለት ከምዚ እንትን፣ ዝኾነ ነገር ክትቆጽር ክትቋጽር ከለኻ ገለ ኣብ ገጠር እዩ ዝጥቀመሉ መብዛሕትኡ ሰብ። ኣብ ከተማስ ኣይጥቀመሉን። ካብ ምንታይ ከም ዝስራሕ እኳ ኣይፈልጦን። ንምንታይ ንጥቀመሉ እሺ? ከም ለቆታ ክንቋጽረሉ። እንታይ ኢና ንቋጽረሉ? እንጀራ። ሕራይ እሺ፣ እንጀራ መቆጸሪ ዳ ኣገልግል ኣይኮነን ዝበሃል? ኣገልግል። ለቆታ ማለት ያው ተዘይፈሊጥክዮ፣ ተኸታተልቲ ተኸታተልና፣ ለቆታ ማለት ካብ ቆርበት ጤል ዝስራሕ ኮይኑ መትሓዚ እኽሊ ኢና ንጥቀመሉ። ኣብ ገጠር እዩ ብትኽክል፣ ኣብ ከተማ የለን ለቆታ። ስለዚ ለቆታ ማለት ካብ ቆርበት ጤል ዝስራሕ ንመትሓዚ እኽሊ ኢና ንጥቀመሉ ማለት እዩ። ካልእ ሕቶ ክውስኸኪ እየ። ኣብ ትግራይ ክንደይ ብሄረሰብ ኣሎ? እቲ ብሄረሰብ ክጠቕሰልካ ዶ? ኩናማ፣ ኢሮብ፣ ካብኡ በቃ፣ ካብኡ ትግርኛ ሰለስተ። ጎበዝ፣ ብትኽክል መሊስኪ ኢኺ። ሕጂ እውን ሕቶ ኣለኒ፣ ክውስኸኪ እየ። ግን ኣጆኺ መልሲ ባ። እሺ። ናይ ዓለምና ውድብ ጥዕና ሓላፊ መን ይበሃሉ? ጥዕና፣ ቴድሮስ ኣድሓኖም። ንፍዕቲ፣ ብትኽክል መሊስኪ። ሕቶ ክውስኸኪ እየ፣ ደጊም ወዲኺ ኢኺ ሕቶ። ኣብ ተንቤን ዓብዪ ዓዲ ዝጻወትዎ ባህላዊ ሳዕስዒት እንታይ ተባሂሉ ይጽዋዕ? ዝጻወትዎ እንትን በቃ ዝላ ዶ? ዝላ ዝበሃል ሳዕስዒት ነይሩ። ዋ፣ እንድዒ ዘሎ ማለተይስ ኣይፈልጦን ሳዕስዒት። ሽሙስ ኣይፈልጦን። ግን ኣብኡ ሳዕስዒት ርኢኽዮ ትፈልጢ ዶ? ኣብኡ እንዲ ዓደይ። ተንቤን ዓብዪ ዓዲ? ሽሙ እሞ እንታይ ይበሃል እሺ? ኣይፈልጦን ሽሙ። ዓብዪ ዓዲ ኮንክስ ሽሙ ከ ኣይትፈልጥዮን ኢኺ? ኣብኡ ተወሊደ እምበር ኣብኡ ኣይዓበኹን፣ ኣይፈልጦን። ሕራይ፣ ኣብ ተንቤን ዓብዪ ዓዲ ዝጻወትዎ ባህላዊ ሳዕስዒት ኣውርስ ተባሂሉ ኣውርስ። ይጽዋዕ። ኣውርስ፣ ኣውርስ ይፈልጦ እየ። ሕራይ እሺ፣ ተኸታተልቲ ሕቶታት ንቕጽል ኣለና። ካልእ ሕቶ ከዓ መሺ ክሓተኪ እስከ። መዓልቲ ፍቑራት ዕለትን ወርሕን መዓዝ ይውዕል? መዓልቲ ፍቑራት እስከ ዕለት 7 ድዩ? ዕለት 7 እሺ፣ ወርሒ ኸ? ሚያዝያ ድዩ? ወርሒ ሚያዝያ ኣይሓለፈን ድዩ መዓልቲ ፍቑራት? ሓሊፉ እባ። ማለትስ ከምኡታት ነገር ስለ ዘይፈልጦ። ኣይትፈልጥዮን፣ ንሕንፈትኒ፣ ሓደ ዕድል ክህበኪ እየ፣ ፈትኒ። ኣጆኺ። ፈለጥኩ። መዓልቲ ፍቑራት ብትኽክል ረኺብኪ ኢኺ፣ ፍርቂ ነጥቢ ኢኺ ረኺብኪ። እዚኣ ተትምልስያ ግን ምሳሕ ክጋብዘኪ ኢለ ነይረ። መዓልቲ ፍቑራት ያው ዕለት 7 ወርሒ ድማ የካቲት እዩ ዝውዕል። ወርሒ ለካቲት። እወ፣ ትኽክል። ሕጂ ናይ መወዳእታ ሕቶ እዩ ንእሽተይ እተርፈኪ። ካብ ዓለምና እቲ ዝዓበየ እንስሳ መን ይበሃል? ዝዓበየ እንስሳ? ኣይትፈልጥዮን? እዚኣ ኣይምኩረን። ሕራይ፣ ዓሳ ነባሪ ይበሃል። ዓሳ ነባሪ ካብ ዓለምና እቲ ዝዓበየ እንስሳ እዩ። እሺ፣ ናይ መጨረሻ፣ ናይ መወዳእታ ሓንቲ ምስላ ሕቶ ክሓተኪ። ዓሻ ወዲ ቀሽስ ዳሽ። ምስላ ድዩ? የስ። ምስላ ብዙሕ ኣይፈልጥን እየ። ዜሮ ዜሮ ኩሉ እንደ ዘይፈልጣ፣ ግን እዚኣ እውን ኣይፈልጣ። ኣይፈልጦን እኮ ኣብዚሕ። ዓሻ ወዲ ቀሽስ ከምኡ ክበሃል ሰሚዐ ኣይትፈልጥን ምስላ? ሰሚዐ ኣይፈልጥን። እሺ፣ ሕራይ ክምልሰልኪ። ዓሻ ወዲ ቀሽስ ኣምላኽ ወዲ ሓወቡ ይመስሎ። እና የቐንየልና ፍትሓዊት፣ የቐንየልና። ብጣዕሚ ክብረለኒ፣ የቐንየለይ። ሕራይ ቤተሰብ፣ በነዚ ናይ ጎደና ሕቶታት ትዘናግዑ ትህልዉ ኣይጠራጠርን እየ። ሕጂ እውን ኣብ ቅድሚተይ ዝጸንሐኒ ሰብ ክሓትት እየ፣ ምሳይ ጽንሑ ተኸታተሉ እስኪ። ሰላም ድዩ? መርሓባ፣ ሰላም። ምስ መን ኣለና? ምስ መንግስተኣብ። መንግስተኣብ፣ ንዓይ ትፈልጠኒ ዶ? እዋ፣ መብዛሕትኡ ማሕበራዊ ሚድያ ይርእየካ እየ። ሕራይ፣ እሺ። መንግስተኣብ ሓወይ፣ ያው ካብ ፈለጥካኒ እውን፣ ኣነ ብናይ ጎደና ሕቶታት፣ ዝተፈላለዩ ሕቶታት እንድየ ዝሓትት፣ ክሓተካ ፍቓደኛ ዲኻ? ይከኣል፣ ያ። ነዘን ሕቶ እዚአን ኩለን ተመሊስካለይ፣ ግድን ምሳሕ ክጋብዘካ እየ። ብሓቂ? ብእውነት። መርሓባ፣ እሺ። ሕራይ፣ እሺ። ኣብ መንጎ ትግራይን ኤርትራን ዝርከብ ዓቢ ሩባ መን ይበሃል? እስኪ ድገማ። ኣብ መንጎ ትግራይን ኤርትራን ዝርከብ ዓቢ ሩባ መን ይበሃል? መረብ። ብትኽክል መሊስካዮ። ቴንክ ዩ፣ መሊስካዮ። ካብ ኢትዮጵያ እቲ ዝነውሐ እምባ እንታይ ይበሃል? ክንደይ ሜትሮ ኸ እዩ? ኦኬ፣ ናይ ኢትዮጵያ ዝዓበየ እምባ በርግጽ እኳ ኣይፈልጦን፣ ግን ራስ ዳሽን። ብትኽክል መሊስካዮ እምበር። እሺ፣ ክንደይ ሜትሮ? እሳ እኳ ትሕለፈኒ፣ ብዙሕ ኣይስታወሳን። ሕራይ እሺ፣ ያው እምባ ራስ ዳሽን እዩ። 4620 ድማ ንውሓት ኣለዎ ማለት እዩ። ካልእ ሕቶ ክውስኸካ እየ። ለቆታ ማለት እንታይ ማለት እዩ? ካብ ምንታይ ከ ይስራሕ? ንምንታይ ይጠቅም? ፎ፣ ሓያል ሕቶ እያ እዚኣ። ብዝኾነ ለቆታ ማለት ሲ፣ እዚ ናይ ባህላዊ ናይ እኽሊ መትሓዚ እንድዩ። ካብ ናይ እንስሳ ቆርበት ዝተሰርሐ ማለት እዩ። ኣልፊዕኻ ገለ በቃ ንእኽሊ መትሓዚ ዝጥቀምሉ ዓይነት ባህላዊ መስፈሪ እዩ። ሕራይ ብትኽክል መሊስካ ኢኻ፣ ግን እቲ ቆርበት ናይ ምንታይ ቆርበት እዩ? ኦ፣ ናይ ጤል እዩ መብዛሕትኡ። ብትኽክል መሊስካ ኢኻ። ያው ለቆታ ማለት ኣብ ገጠር ወለድና ንመትሓዚ እኽሊ እዮም ዘዳልውዎ፣ ካብ ቆርበት ጤል ይስራሕ ማለት እዩ። ብትኽክል ጽቡቕ እናመለስካ ትመጽእ ኣለኻ። ኣብ ትግራይ ክንደይ ብሄረሰብ ኣሎ? ያ፣ ቀላል ሕቶ እያ። ቀላል እያ። ያስ፣ ሰለስተ። እሺ፣ ንገረኒ እስኪ። ናይ ትግራይ ብሄር ብሄረሰባት ሰለስተ እዮም። እሱ እውን ትግርኛ፣ ትግርኛ ዝዛረብ፣ ኢሮብ፣ ሳሆኛ፣ ኩናማ፣ ኩናመኛ ማለት እዩ። ሕራይ፣ የቐንየለይ። ብትኽክል እናመለስካ ትመጽእ ኣለኻ። ሕጂ ኸኣ ፍልይ ዝበለ ሕቶ ክሓተካ እየ። ናይ ዓለምና ውድብ ጥዕና ሓላፊ መን ይበሃል? ዶክተር ኣድሓኖም። ዶክተር ኣድሓኖም? ኣስተኻኽላ፣ ንእሽተይ ኣስተኻኽላ። ኦኬ፣ ናይ ዓለምና እንድዩ? ዶክተር ቴድሮስ ኣድሓኖም። ብትኽክል፣ ዶክተር ቴድሮስ ኣድሓኖም። የቐንየለይ፣ እንዳመለስካ ኢኻ ዘለኻ ክሳብ ሕጂ፣ ኤክስ ኣይረኸብኩልካን። ኣብ ተንቤን ዓብዪ ዓዲ ዝጻወትዎ ባህላዊ ሳዕስዒት እንታይ ይበሃል? ኦኬ፣ ኣብ ተንቤን ባህላዊ ሳዕስዒት ተዘይተጋግየ ኣውርስ። ብትኽክል፣ ኣውርስ ይበሃል። ንፉዕ። እሺ፣ መዓልቲ ፍቑራት ዕለት ወርሓት መዓስ እዩ? ከባድ ስራሕ፣ ምኽንያቱ ንሕና ሲንግላት እንዲና። ኣይፈጠርካን ክሳብ ሎሚ? በቃ ቢያንስ ፍቕሪ እኳ ተዘይኮነ ምሻለካ ከምዚ ሓውሲ ፍትወት ነገር እዩ፣ ግን ብዋንነት ሲ ከምዚ ፍቑራት ኮይና ኣኽቢረ ገለ ኣይፈልጥን። ሕራይ፣ ጽቡቕ እንድዩ፣ ምናልባት ግን ክትፈልጦ ግን ግበእካ እዩ። መዓልቲ ፍቑራት ክትፈልጦ ግበእካ እዩ። ግን መዓስ ይመስለካ እስኪ? ዋላ ብግምት ንገረኒ። ወርሓቱ ኣብዚ ማርች ይመስለኒ። ኣይኮነን፣ ብደንቢ ኣስተውዕል። ኦኬ፣ የካቲት። ትኽክል፣ የካቲት እዩ። ግን መዓልቲ መዓስ እሺ? ኦኬ፣ መዓልቲ እንደ እዚ ሓሙሽተ ኣርባዕተ ዕለት ገለ። ስለዚ ንእሽተይ ተሪፍካ፣ ያው የካቲት እዩ። እቲ መዓልቲ ድማ ወርሒ፣ መዓልቲ ወርሒ ትኽክል መሊስካዮ፣ የካቲት እዩ። መዓልቲ ድማ ዕለት 7 እዩ ማለት እዩ። ሕቶ፣ ክልተ ሕቶ እየን ዝተርፋኻ። ካብ ዓለምና እቲ ዝዓበየ እንስሳ መን ይበሃል? ካብ ዓለምና እቲ ዝዓበየ እንስሳ ዳይኖሶር። መን ኢልካኒ? ዳይኖሶር። እስኪ ፈትን፣ ካልእ ሕቶ ክደግመካ እየ፣ እስኪ ፈትነሊ። ካብ ዓለምና ዝዓበየ እንስሳ? ዘራፍ፣ ጅራፍ። ዘራፍ ዳ ንእሽተይ እንድዩ። ካብ ዓለምና እቲ ዝዓበየ እንስሳ ዓሳ ነባሪ ይበሃል። ክልተ ዓይነት ዓሳ ኣለዉ። ዓሳ እቶም ንምግብነት ንሪኦም ነውዕሎም። ዓሳ ነባሪ ድማ እቲ ዝዓበየ እንስሳ ማለት እዩ። ሓንቲ ምስላ ናይ መወዳእታ ክሓተካ፣ ካብኡ ክንውድእ ኢና። ዓሻ ወዲ ቀሽስ ዳሽ። ዓሻ ወዲ ቀሽስ ኣምላኽ ሓወቦኡ ይመስሎ። የቐንየልና መንግስታብ፣ የቐንየለይ። እሺ፣ የቐንየለይ። ሕራይ ቤተሰብ፣ ሕጂ ድማ ኣብ መንጎ 05ን 01ን ዝርከብ ቦታ ኢና ዘለና። ኣብ ቅድሚተይ ሓደ ሊስትሮ እኒሄ፣ ክሓቶ እየ። ምሳይ ጽንሑ፣ ተኸታተሉኒ። ሰላም ድዩ? ሰላም። ምስ መን ኣለና ሓወይ? ምስ ወዲ ኣስገደ። ወዲ ኣስገደ፣ ዝተፈላለዩ ሕቶታት እየ ዝሓትት ኣነ ኣብዚ ጎደና። ክሓተካ ፍቓደኛ ዲኻ? ሽግር የብሉን፣ ክትሓተኒ ትኽእል ኢኻ። ሕራይ እሺ። ኣብ መንጎ ትግራይን ኤርትራን ዝርከብ ዓቢ ሩባ ኣሎ። መን ይበሃል? ቀይሕ ባሕሪ። እስኪ ካልኣይ ዕድል ክህበካ፣ እስኪ ፈትን እስኪ። እስከ፣ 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 እንታይ በልካ? ኣብ መንጎ ኤርትራን ትግራይን ዝኾነ ዓቢ ሩባ ኣሎ። እቲ ሩባ እንታይ ይበሃል? እስኪ መረብ። ብትኽክል መሊስካዮ። ሕቶ ክውስኸካ እየ። እሺ። ካብ ኢትዮጵያ እቲ ዝነውሐ እምባ እንታይ ይበሃል? እቲ ዝነውሐ እምባ እንታይ ይበሃል? እዚኣስ ከበደኒ እንዴ። ብደንቢ ጌርካ ፈትን። ክንደይ ሜትሮ ኸ እዩ? ንውሓቱ ክንደይ ሜትሮ እዩ? መን ከ ይበሃል እቲ እምባ? እምባ ፈለጥኳ። ንውሓቱ ግን 160። 160? ሕራይ እሺ፣ ክምልሰልካ እየ። ሕቶ፣ ጥዑም ሕቶ እዩ ነይሩ። ኣብ ትምህርቲ ተሳዊስካ እምባ ራስ ደሽን ይበሃል። ንውሓቱ ድማ 4620 እዩ ማለት እዩ። ካልእ ሕቶ ክሓተካ እየ። ለቖታ ማለት እንታይ ማለት እዩ? ካብ ምንታይ ከ ይስራሕ? ንምንታይ ይጠቅም? ለቖታ ማለት ካብ ጤል ዳዓኛ ኣውፂእኻ፣ ያው መትሓዚ እኽልን መናፍሕን መጣዘይ ማሕረሻን ይኸውን ማለት እዩ። መትሓዚ እኽሊ ሓደ ኢልካ መትሓዚ እኽሊ ሓደ ይብለካ ኣለኹ። ካብኡ ከዓ መናፍሒ ድማ ይኸውን ንመጣዘይ ንማሕረሻ መብልሒ ማለት እዩ። እሺ፣ ንምንታይ እዩ ይጠቅም ኢልካ? እቲ ሓደ መናፍሒ ማለት መጣዘይ መብልዒ ማለትካ ድዩ? እወ፣ ንፋስ መስሓቢ ማለት እዩ። ንፋስ መስሓቢ ኮይኑ ነፊሕካ ከዓ ጉሃር መጉሃር ማለት እዩ። እሺ፣ ካብ ምንታይ ቆርበት ከ ይዳሎ? እቲ ቆርበት ናይ ምንታይ? ቆርበት ናይ ዳዕኛ። ዳዕኛ እንታይ ማለት እዩ? ዳዕኛ ጤል ማለት እዩ። ናይ ጤል ቆርበት። ብትኽክል፣ ብትኽክል። የቐንየለይ። ካልእ ሕቶ ክደግመካ እየ። ጽቡቕ ኣለኻ። ኣብ ትግራይ ክንደይ ብሄረሰብ ኣሎ? ያው 13። ብሄረሰብ ኢለካ። ብሄረሰብ ክልተ። እሺ፣ እንታይ እንታይ ዓይነት ብሄረሰብ? ያው ኩናማና ያው በቃ እዚ ሓንቲ ንእሽተይ እኳ ጥፍ ኢላትኒ እምበር ኩናማ ሓደ፣ ያው ካልኣይ ከዓኒ ከም ትግራይ ከዓ ትግርኛ ተዛራቢ ይመስለኒ፣ ይተጋጊ። ትኽክል ኢኻ። ግን ከም ትግራይ ትኽክል ትግርኛ ሓደ ብሄር እዩ። ኩናማ ኩናምኛ ዝበሃል ቋንቋ ኣለዎም። ኢሮፕ ድማ ሳሆኛ ዝበሃል። ስለዚ ሰለስተ ይኾን ኣሎ ምስ ትግራይ ትግርኛ ማለት እዩ። ስለዚ ሞኪርካ ኢኻ፣ የቐንየለይ። ሓንቲ ሕቶ እውን ክውስኸካ እየ። ንእሽተይ ተወሰነ ሕቶ ኣለዋ፣ ንቕጽል እየ። ናይ ዓለምና ውድብ ጥዕና ሓላፊ መን ይበሃል? ዘርኡ። ዘርኡ ገብረ ሊባኖስ ድዩ? አይደለም፣ አይደለም። እዚ ተመራማሪ ዘሎ ይበሃል ዘርኡ። ዘርኡ ገብረ ሊባኖስ ኣይኮነን። እና ዘርኡ መን እዮም ዝብልዎ? ኣለ እንዳ ሓደ ኣሎ ተመራማራይ፣ ግን ንእሽተን ምድንጋር ይፍጠር። ኣይፈለጥኩን፣ ዕረ ሽሙ፣ ዕረ ይሓዝኩን፣ ግን ዘርኡ ሕራይ፣ እሺ፣ ሕራይ። የቐንየለይ። መን ይበሃል መሲልካ? ዶክተር ቴድሮስ ኣድሓኖም ይበሃል። ናይ ጥዕናና ውድብ ዓለም ሓላፊ ማለት እዩ። ክቕጽል እየ። ኣብ ተንቤን ዓብዪ ዓዲ ዝጽወት ባህላዊ ስዕስዒት ኣሎ። እቲ ባህላዊ ስዕስዒት እንታይ ተባሂሉ ይጽዋዕ? ኣውርስ። እንታይ ኢልካኒ? ኣውርስ። ኣውርስ፣ ትኽክል። ንፉዕ። ክንቅጽል ኢና። መዓልቲ ፍቑራት ዕለትን ወርሕን መዓዝ ይውዕል? ኣይ፣ እዚኣ ስለ ዘፍቀርኩ ግዲ ስዕሪ ኣይፈለጥክዋን። ኣይ፣ ስለ ዘፍቀርካ ማለት ኣይኮነን። ኣይኮነን። ክሳብ ሕጂ ግን ኣፍቂርካ ኣይትፈልጥን ኢኻ? ብግዚኡ ክነግረካ ድልው ኩን ኢኻ። ሕራይ፣ እሺ፣ መዓልቲ ፍቑራት ዘይትፈልጦ ተኾንካ፣ መዓልቲ ፍቑራት ኣብ ወርሒ የካቲት ኮይኑ ዕለት 7 ይውዕል ኣሎ ማለት እዩ። ካልእ ሕቶ ክደግመካ እየ። ካብ ዓለምና እቲ ዝዓበየ እንስሳ መን ይበሃል? ዓሳ። ዓሳ፣ ትኽክል። ግን ዓሳ ጥራሕ እኹል ኣይኮነን እቲ መልሲ። ዓሳ ካብኡ ንልየ እኳ ምንም ክብል ኣይኽእልን። ማለት ክልተ ዓይነት ዓሳ ስለ ዘለዎ። ዓሳ ባሕሪ፣ ዓብዪ ባሕሪ ማለት ዓሳ ናይ ባሕሪ ዘሎ ዓብዪ። ዓሳ ነባሪ። ዓሳ ነባሪ፣ ዓሳ ባሕሪ። እሺ። ሕራይ ዓሳ ናይ ባሕሪ እምበር ናይ ደገ የለን። ልክዕ ኣለኻ፣ ዓሳ ባሕሪ ንበልከይ። ሕራይ ናይ መወዳእታ ሕቶ ምስላ ክሓተካ እየ። ዓሻ ወዲ ቀሽስ ዳሽ። ኣባዝጊ ወዲ ሓወቦ፣ ኣምላኽ ወዲ ሓወቦ ይመስሎ። ኩሉ ሓደ እዩ። ኣምላኽ ወዲ ሓወቦ ይመስሎ። ኣዎ፣ ኣምላኽ ወዲ ሓወቦ ይመስሎ። ሕራይ የቐንየልና። ሰላም ድዩ? ሰላም ድዩ? ከመይ ኣለኻ? ደሓን ዶ? ሰላም ድዩ? እግዚኣብሔር ይመስገን። ሕራይ ኣነ ራምቦ ይበሃል። ኣብዚ ጎደናታት ዝተፈላለዩ ሕቶታት እንዳሓተትኩ እየ ዘለኹ ማለት እዩ። ትፈልጠኒ እውን ትኸውን ኢኻ ኣብ ማሕበራዊ ሚድያ። ኣዎ። ክሓተካ ፍቓደኛ ዲኻ? ኣዎ፣ ፍቓደኛ እየ። ሕራይ እሺ፣ ኣብ መንጎ ኤርትራን ትግራይን ዝርከብ ዓብዪ ሩባ እንታይ ይበሃል? መረብ ለኻ። ብትኽክል መረብ ይበሃል። ካልእ ሕቶ ክውስኸካ እየ። ተመሊስካዮ ኩሉ ሕቶ ጠቕላላ እንተመሊስካ ወይ ምሳሕ ክጋብዘካ እየ ወይ ካርዲ ገለ ገለስ ክበካ እየ። እሺ። እሺ፣ ካብ ኢትዮጵያ እቲ ዝነውሐ እምባ መን ይበሃል? ክንደይ ሜትሮ ከ ኣለዎ? ራስ ዳሽን፣ 4080፣ 4800። ብትኽክል ራስ ደሸን እዩ፣ ግን እቲ ንውሓቱ ክንደይ ዝብል ነገር ግን ኣስተኻኽላ እስኪ። 4800። ኣይኮነን፣ 4620 ንውሓት ኣለዎ። ካልእ ሕቶ ክውስኸካ እየ። ለቖታ ማለት እንታይ ማለት እዩ? ካብ ምንታይ ይስራሕ? ንምንታይ ከ ይጠቅም? ለቖታ ማለት ካብ ጤል ዝስራሕ፣ ካብ ጤል ዝስራሕ እዩ፣ ዝመጽእ እዩ። ቆርበት ናይ ጤል ማለት እዩ። ኣብኡ እኽሊ መትሓዚ ይኸውን ማለት እዩ። ሕራይ ብትኽክል ካብ ቆርበት ጤል እዩ ዝስራሕ። ወለድና ድማ እንታይ ይጥቀምሉ ነይሮም? መትሓዚ እኽሊ ማለት እዩ። መትሓዚ እኽሊ፣ እዋ። ሕራይ ካልእ ሕቶ ክውስኸካ ሕጂ ኸዓ ኣብ ትግራይ ክንደይ ብሄረሰብ ኣለዉ? ኣብ ትግራይ ሰለስተ ብሄረ ብሄረሰብ ኣለዉ። ኢሮብ፣ ኩናማ፣ ትግርኛ። ሕራይ የቐንየለይ። እሺ፣ ሕቶ ክቕጽል እየ። ናይ ዓለምና ውድብ ጥዕና ሓላፊ መን ይበሃል? ዶክተር ቴድሮስ ኣድሓኖም ይበሃል። ወዲ ዓዲግራት ዓጋመ ወልዋሎ ማለት እዩ። የቐንየልና። ክቡራት ተኸታተልቲ፣ ያው ሕቶ ክቕጽል እየ፣ ርእዩኒ ኢኹም፣ መልሲ እውን ንስኹም ኣብ ኮመንት ኣቐምጡልና ኢኹም። ክቕጽል እየ። ሕጂ ኸዓ እንደገና ሓንቲ ሕቶ፣ ገለ ሕቶ ክውስኸካ እየ። ኣብ ተንቤን ዓብዪ ዓዲ ዝጻወትዎ ባህላዊ ሳዕስዒት እንታይ ተባሂሉ ይጽዋዕ? ኣብ ተንቤን ዓብዪ ዓዲ ዝጻወትዎ ባህላዊ ሳዕስዒት ኣውርስ ተባሂሉ ይጽዋዕ። ኣውርስ፣ ትኽክል። ብትኽክል ኣውርስ ይበሃል፣ ሓቅኻ። ካልእ ሕቶ ክውስኸካ፣ መዓልቲ ፍቑራት ዕለትን ወርሕን መዓዝ እዩ? ማርች 8 ይበሃል። ወርሒ ሕዳር ዕለት 5 ወርሒ 3 ማለት እዩ። ሰሚዕካኒ ዲኻ? ኣነ ማርች 8 ኣይበልኩኻን እየ። ኣነ ዝብለካ ዘለኹ መዓልቲ ፍቑራት መዓዝን ዕለት፣ ኣበይ በዓልትን መዓዝ ዕለትን እዩ ይውዕል እየ ዝብለካ ዘለኹ። መዓልቲ ፍቑራት ክረምቲ፣ ክረምቲ። እሺ፣ ክረምቲ መዓልትን ወርሕን እስከ ንገረኒ። መዓልቱ 21 ወርሒ 11፣ ዕለት 21። መልሲ ብትኽክል ኣይረኸብካዮን። ወርሒ የካቲት መዓልቲ ድማ ዕለት 7 ይውዕል ማለት እዩ። እንደገና ሕቶ ክውስኸካ እየ። ካብ ዓለምና እቲ ዝዓበየ እንስሳ መን ይበሃል? ካብ ዓለምና እቲ ዝዓበየ እንስሳ ዓሳ ነባሪ ይበሃል። ዓሳ ነባሪ፣ ብትኽክል። ክቡራት ተኸታተልቲ፣ ሕቶ ናይ መወዳእታ ሕቶ ሓንቲ እያ ተሪፋትኒ ዘላ። እስኪ ንስኹም እውን ኣብ ኮመንት መልሱልና። ናይ መወዳእታ ሕቶ ክሓተካ ምስላ እያ። ዓሻያ ወዲ ቀሽስ ዳሽ። ዓሻያ ወዲ ቀሽስ ሓንቲ ደርፉ። ሓንቲ ደርፉ? እሺ፣ ካልእ እስኪ፣ ካልእ ዕድል ክህበካ እስኪ ፈትን። እሺ፣ ዓሻያ ወዲ ቀሽስ ብቐይሕ ሳሙና ተሓጽየስ ጻዕዳ ዓፊሩ ይብል። ኣይኮነን። ስለ ዝሞከርካ ቴንኪው። ዓሻያ ወዲ ቀሽስ ኣምላኽ ወዲ ሓወቦ ይመስሎ እዩ ነይሩ መልሱ። እና የቐንየልና ፋሚሊ፣ ያው ዝተፈላለዩ ሕቶታት ኣብ ጎደና እንዳሓተትና ኢና ዘለና። ሕጂ እውን ክቕጽል እየ፣ ተኸታተሉኒ። የቐንየልና። ሕጂ ድማ ቤተሰብ ኣብ 05 ማለት ኣብ ከተማ ሽረ እንዳስላሰ 05 ጫፍ እየ ዘለኹ። ኣብ ቅድሚተይ ሕጂ እውን ሓንቲ ጓል ኣንስተይቲ ወይ ድማ ሓንቲ ጎርዞ ትመጽእ ኣላ። ክሓታ እየ፣ ተኸታተሉኒ፣ እንታይ ትምልሰለይ። ተኸታተሉኒ፣ ምሳይ ጽንሑ። ሰላም ድዩ? ሰላም። ምስ መን ኣለና እስከ? ምስ ምሕረት። ኦኬ፣ ምሕረት፣ ያው ኣነ ራምቦ ይበሃል። ዝተፈላለዩ ናይ ጎደና ሕቶታት እየ ዝሓትት። ክሓተኪ ፍቓደኛ ዲኺ? ችግር የብሉ። ሕራይ፣ እሺ። ኣብ መንጎ ትግራይን ኤርትራን ዝርከብ ዓብዪ ሩባ መን ይበሃል? ተከዘ። ተከዘ። እሺ፣ ካልእ ዕድል ክህበኪ ፈትኒ። ኣብ መንጎ ኤርትራን ትግራይን ኢለኪ። ኣይፈልጦን። ኣይትፈልጥዮን? እሺ፣ ሩባ መረብ ትፈልጥዮ ዶ? ይፈልጦ። ኣብ መንጎ መን መን ድዩ ዝርከብ? ኣብ መንጎ ኤርትራና ኣብ መንጎ ትግራይ። ስለዚ ኣብ መንጎ ኤርትራን ትግራይን ዝርከብ ዓቢ ሩባ መረብ ይበሃል። ካልእ ሕቶ ክወስኸኪ፣ ካብ ኢትዮጵያ እቲ ዝነውሐ እምባ መን ይበሃል? ክንደይ ሜትሮ ንውሓት ኣለዎ? እዚኣ ኣይፈልጣ። ፍጹም ኣይትፈልጥያን ኢኺ? ሕራይ፣ እሺ፣ ተኸታተልቲ ምሳና ኩኑ። ካብ ኢትዮጵያ እቲ ዝነውሐ እምባ ራስ ደሽን ይበሃል። 4620 ድማ ንውሓት ኣለዎ ማለት እዩ። ካልእ ሕቶ ክወስኸኪ እስኪ። ለቖታ ማለት እንታይ ማለት እዩ? ካብ ምንታይ ይስራሕ? ንምንታይ ከ ይጠቅም? ለቖታ ደኣ እንዴ ንምንታይ ይጠቅም? ለቖታ ማለት ደኣ ንብዙሕ ነገር እዩ፣ ናይ ገጠር ገለ እዩ ዝጠቅም። ካብ ምንታይ ይስራሕ? ካብ ናይ ብዕራይ ቆርበት ድዩ? ካብ ናይ ብዕራይ ቆርበት ጌርካ ለቖታ ይስራሕ ድዩ? ከመይ ዝመስል? ሕራይ እሺ፣ ኣይትፈልጥዮን ዲኺ ወይ ዕድል ክህበኪ? ኣይፈልጦን። ሕራይ እሺ፣ ክቡራት ተኸታተልቲ፣ ለቖታ ማለት ካብ ቆርበት ጤል ዝስራሕ ኮይኑ ወለድና ንመትሓዚ እኽሊ ዝጥቀምሉ መሳርሒ እዩ፣ ባህላዊ መሳርሒ እዩ። ሕራይ ካልእ ሕቶ ክውስኸኪ እየ። ኣብ ትግራይ ክንደይ ብሄረሰብ ኣሎ? ወይ ረጃ ግደ። ኣይትፈልጥዮም? ኣጆኺ ምሕረት፣ ኣጆኺ ፈትኒ። ኣይፈልጦን ግደ። እሺ፣ ሕራይ፣ እዚኣ ኣይፈልጦን እያ ኣብዚሓ ዘላ። ስለዚ ኣብ ትግራይ ሰለስተ ብሄረሰብ ኣለዉ። ባዕሉ ትግርኛ መዛረቢ ቋንቋ ብሄር ሓደ ብሄር እዩ። ሓደ ብሄር ኩናማ እዩ፣ ኩናምኛ ቋንቋ። ኢሮብ ድማ ሳሆኛ ዝበሃል ሰለስተ ብሄር ኣለና ማለት እዩ። ክቕጽል እየ። ናይ ዓለምና ውድብ ጥዕና ሓላፊ መን ይበሃል? ኣጆኺ፣ ኣጆኺ፣ ምንም ኣይትጨነቂ፣ ኣጆኺ። በቃ ኣይትፈልጥን ኢኺ? ሕራይ እሺ፣ ናይ ዓለምና ውድብ ጥዕና ሓላፊ ዶክተር ቴድሮስ ኣድሓኖም ይበሃል። ካልእ ሕቶ ክውስኸኪ፣ ውሑድ ሕቶ እዩ ተሪፍኪ። ኣብ ተንቤን ዓብዪ ዓዲ ዝፃወትዎ ባህላዊ ስዕስዒት እንታይ ይበሃል? ኣውርስ። ጎበዝ፣ መሊስኪ ኣለኺ፣ ሕጂ መሊስኪ ኣለኺ። መዓልቲ ፍቑራት ዕለትን ወርሕን መዓዝ ይውዕል? ረሲዕኪዮ? ኣፍቂርኪ ትፈልጢ ዶ? እዎ። ክትሕዝዮምስ ኣለኪ፣ ማለት መዓልትን ወርሕንስ ክትፈልጥዮም ኣለኪ። ኣኽቢረ ይፈልጥ። ሕራይ እሺ በሊ፣ ክተኽብርዮ ስለ ዘለኪ መዓልትን ወርሕን ናይ ፍቑራት ወርሒ የካቲት ዕለት 7 እዩ ዝውዕል ማለት እዩ። ሕቶ ክልተ ተሪፈና ከለዋ፣ ካብ ዓለምና እቲ ዝዓበየ እንስሳ መን ይበሃል? ኣይትፈልጥዮን? ኣይትጨነቂ ኣጆኺ፣ ካብ ዓለምና እቲ ዝዓበየ እንስሳ እንታይ ይበሃል? ሽሙ ረሲዐ እምበር። ትፈልጥዮ ኢኺ፣ ኣብ ከባቢና ኣሎ እዩ? ኣይ፣ ኣብዚ እኳ የለን ብዙሕ፣ ግን ሽሙ ረሲዐ እየ። ሕራይ እሺ፣ ካብ ዓለምና እቲ ዝዓበየ እንስሳ ዓሳ ነባሪ ተባሂሉ ይጽዋዕ ማለት እዩ። ሓንትን ናይ መወዳእታን ምስላ ክሓተኪ እየ። እዚኣ ተመሊስክያ ጽቡቕ እዩ ማለት እዩ። ምስላ እያ። ዓሻ ወዲ ቀሽስ ዳሽ። ዓሻ ወዲ ቀሽስ እንታይ እዩ? ዓሻ ወዲ ቀሽስ ምስላ እኮ እዩ። ኣይ፣ ዋነ ኣይፈልጥን። ዓሻ ወዲ ቀሽስ ኣምላኽ ወዲ ሓወቦኡ ይመስሎ። ክቡራትን ክቡራን ተኸታተልትና ብጣዕሚ የቐንየለይ፣ የቐንየለይ ምሕረት፣ ከመስግነኪ እየ። ምናልባት ኣይመለስክለይን ማለት ክትፈልጥዮም ኢኺ። ኣብ ካልእ ሕዚ ግዜ እውን ክንራኸብ ስለ ንኽእል የቐንየለይ። ራምቦ ይበሃል። ምሳይ ዝነበረኪ የቐንየለይ። እሺ። ሰላም ሰላም ቤተሰብ፣ ኣነ ሕጂ ዝርከበሉ ቦታ ኣብ 03 ኣፍሪቃ ከባቢ እየ ዘለኹ። ከምቲ ልሙድ ድማ ናይ ጎደና ሕቶ ይቕጽል ኣለኹ። ተኸታተሉኒ። ኣብ ጎነይ ሓደ መንእሰይ ኣሎ፣ ይመጽእ ኣሎ። ኣነ እውን ክቐርቦ እየ፣ ክሓቶ እየ። ቅድሚኡ ግን ኣብ ሳሚ ቲቪ ዝብል ቻነል ኣቲኹም፣ ሳሚ ቲቪ 77 ዝብል ኣቲኹም ሳብስክራይብ ምግባር መሊኹም ቤተሰብ ኩኑ። ክቕጽል እየ፣ ምሳይ ጽንሑ። ሰላም ድዩ? ሰላም። ከመይ ኣለኻ? ሰላም፣ ደሕና ድዩ? ትፈልጠኒ ዲኻ? ራምቦ ይበሃል። ራምቦ፣ እወ፣ ዝኾነ ማሕበራዊ ሚድያ ገለ የስታውስ እየ። ሕራይ እሺ፣ የቐንየለይ። ያው ኣነ ናይ ጎደና ሕቶታት እየ ዝሓትት ዘለኹ፣ ክሓተካ ፍቓደኛ ዲኻ? ጸገም የብሉን፣ ዝዓቕመይ ይምኩር። ሕራይ እሺ፣ ኣብ መንጎ ትግራይን ኤርትራን ዝርከብ ዓቢ ሩባ መን ይበሃል? ኣብ መንጎ ትግራይን ኤርትራ ዝርከብ ሩባ፣ እዚ እንጃሓይ። እስኪ ካልእ ዕድል ክህበካ ፈትን። እሺ፣ መረብ። መረብ፣ ብትኽክል፣ ትኽክል ጌርካ መሊስካዮ ኣለኻ። ካልእ ሕቶ ክውስኸካ እየ። ካብ ኢትዮጵያ እቲ ዝነውሐ እምባ እንታይ ይበሃል? ዝነውሐ እምባ፣ እምባ ላጅም። እምባላጀ ኣይኮነን። ኣስተኻኽሎ እስኪ። ራስ ደሽን፣ ራስ ደሽን፣ ያ። ትኽክል፣ ራስ ደሽን። ክንደይ ንውሓት ኣለዎ? ክንደይ ንውሓት ይዕቀን? ንውሓቱ 4380። እስኪ ብደንብ ኣስተኻኽላ፣ ንእሽተይ ትተርፈካ። 4600። ንእሽተይ ተሪፋትካ፣ ደሓን። 4620 ድማ ንውሓት ኣለዎ ማለት እዩ። እምባ ራስ ደሽን፣ ትኽክል። የቐንየለይ። ካልእ ሕቶ ክሓተካ ክንቅጽል ኢና። ለቖታ ማለት እንታይ ማለት እዩ? ካብ ምንታይ ይስራሕ? ንምንታይ ከ ይጠቅም? ለቖታ ካብ በጊዕ ዝስራሕ መስለኒ። ካብኡ ረብሑ ድማ ኮፍ መበሊ፣ ኮፍ ምባል ይጠቅም። ሕራይ እሺ ቤተሰብ፣ ሕቶ ንቕጽል ኣለና፣ ተኸታተሉና፣ ምሳና ኩኑ። ለቖታ እንታይ ማለት እዩ ኢለ ሓቲተ ኣለኹ። ለቖታ ካብ ቆርበት በጊዕ ድዩ ዝስራሕ ግድን? ካብ ናይ ጤል፣ ካብ ናይ ጤል፣ ካብ ናይ ጤል። ሕራይ እሺ፣ ካብ ናይ ጤል ይስራሕ። ንምንታይ ይጠቅም? እኽሊ ገለ ንምትሓዝ ይጠቅም። እኽሊ ወለዲ እኽሊ ዘትሕዝሉ እዩ፣ ለቖታ ዝበሃል። እኽሊ ዘትሕዝሉ። ብትኽክል መሊስካዮ ኢኻ። ክንቅጽል ኢና። ኣብ ትግራይ ክንደይ ብሄረሰብ ኣሎ? ኣብ ትግራይ ክልተ። ደሓን ፈትን እስኪ፣ ሓንቲ ፈትን፣ ክፈትነካ። ሰለስተ። እሺ፣ ኣብ ትግራይ ሰለስተ ብሄር ኣሎ። እሺ፣ እተን ብሄራት እስኪ ንገረኒ። ትግራዋይ፣ ትግርኛ፣ ኩናማ፣ ኢሮብ፣ ሳሆ። ብትኽክል፣ የቐንየለይ። እዚ ሕቶ ዝሓተካ ዘለኹ እንድሕር ደኣ መሊእኻ ተዓዊትካ ኮይንካ፣ ወይ ምሳሕ ክጋብዘካ ወይ ገለ ክንሰቲ ኢና፣ እሺ ዶ? እሺ፣ እሺ፣ እሺ። ሕራይ እሺ። ሓቦ በል እያ። እሺ፣ ሕቶ ክቕጽል እየ። ናይ ዓለምና ውድብ ጥዕና ሓላፊ መን ይበሃል? ውድብ ናይ ጥዕና ሓላፊ። ናይ ዓለምና ውድብ ጥዕና ሓላፊ መን ይበሃል? ሊያ ካሳ። ሊያ ካሳ? እሺ፣ ካልእ ዕድል ክህበካ፣ ፈትን እስኪ። ቴድሮስ፣ ቴድሮስ ኣድሓኖም። ብትኽክል። ዶክተር ቴድሮስ ኣድሓኖም። እሺ፣ የቐንየለይ፣ ክቕጽል እየ። ኣብ ተንቤን ዓብዪ ዓዲ ዝጻወትዎ ባህላዊ ስዕስዒት እንታይ ይበሃል? ባህላዊ ስዕስዒት፣ እዚ ጉማየ፣ ወይ ከዓ እዚ ሁራ። ኣይኮነን። ጉማየ ሁራ ትኽክል ኢኻ፣ ግን ናይ ተንቤን ዓብዪ ዓዲ ኣይኮነን። ናይ ተንቤን ዓብዪ ዓዲ እንታይ ይበሃል? ኣውርስ፣ ኣውርስ፣ ኣውርስ። ብትኽክል፣ ብትኽክል። የቐንየለይ፣ ኣውርስ ይበሃል። ይቕጽል ኣለኹ። ሓንቲ ሕቶ፣ ፍልይ ዝበለት ሕቶ ድማ ይሓተካ ኣለኹ። ሕጂ መዓልቲ ፍቑራት መዓዝ ይውዕል? ወርሕን መዓልትን መዓዝ ይውዕል? መዓልቲ ለካቲት፣ ወርሒ ለካቲት፣ መዓልቲ 16። ኣይኮነን፣ ንእሽተይ ጌጋ ኣለትካ። እስኪ ብደንቢ ጌርካ ኣስተኻኽል። እሺ፣ 19። ኣይኮነን። ወዲእኻ ዲኻ ፈቲንካ? እሺ፣ 15። ኣይኮነን። ያው ቤተሰብ፣ መዓልቲ ፍቑራት የካቲት ዕለት 7 ይውዕል ማለት እዩ። እና የቐንየልና፣ ሕቶ ክውስኸካ እየ። ናይ መጨረሻ ሕቶ፣ ክልተ ሕቶ ጥራሕ እንትርፋኻ። ካብ ዓለምና እቲ ዝዓበየ እንስሳ መን ይበሃል? ዝዓበየ እንስሳ ዳይናሶር። ኣይኮነን። ደጊምካ ፈትን እስኪ። እሺ፣ ዓሳ ነባሪ። ብትኽክል ዓሳ እዩ፣ ግን ዓሳ ነባሪ ኣይኮነን መልሱ። ዓሳ ነባሪ። ዓሳ ነባሪ። ዓሳ ባሕሪ፣ ዓሳ ነባሪ። ዓሳ ነባሪ። ዓሳ ነባሪ፣ ብትኽክል። ተጋጊኻ፣ ጋጊኻኒ ኔርካ። ሕራይ እሺ፣ ናይ መወዳእታ ሕቶ ምስላ ገይረ ክዓጽወልካ እየ። ዓሻ ወዲ ቀሽስ ዳሽ። ኩሉ ግዜ ኣውደ ዓመት ይመስሎ። ኩሉ ግዜ ኣውደ ዓመት ይመስሎ? እሺ፣ ካልእ እስኪ ፈትን። መልሲ ክኸውን ይኽእል እዩ፣ ግን ልሙድ ኣበሃህላ ብምስላ ግን ኣሎ። እንታይ እዩ እቲ መልሲ እስከ? ዓሻ ወዲ ቀሽስ ኩሉ ፈጣሪ ይመስሎ። መኪርካ ኢኻ፣ ደሓን ጽቡቕ መልሲ መሊስካ ኢኻ። ዓሻ ወዲ ቀሽስ ኣምላኽ ወዲ ሓወቦኡ ይመስሎ እዩ ዝኸውን ዘሎ ማለት እዩ። እና ቤተሰብ፣ ናይ ጎደና ሕቶ ከምዚ እናገበርኩ ይቕጽል ኣለኹ። ንምክትታልኩም ብጣዕሚ ክብሪ ሃበለይ። የቐንየለይ ሓወይ፣ ካልእ ግዜ ክንራኸብ ኢና። የቐንየለይ። ሕራይ ቤተሰብ፣ ናይ ሎማዓንቲ ሕቶታተይ ነዞም ክትከታተልዎም ዝጸናሕኩም ይመስሉ ነይሮም። ናይ ጎደና ሕቶታት ከምዚ ትሪእዎ ዘለኹም እንዳበልኩ ክቕጽል እየ። ብዙሕ ሕቶታት ናባኹም ከዳሉ እየ። ኣይትፈለዩኒ። ላይክ፣ ሳብስክራይብ፣ ሸር ብምግባር ኣብ ሳሚ ቲቪ 77 ኣቲኹም ሙሉእ ትሕዝቶይ ረኣይዎ። ገና ክንቅጽል ኢና። ጽቡቕ ዝኾነ ቅነ ክትቅንዩ ድማ ይምነየልኩም። ሰሰናዩ ንዓኹም።